راديو إيرنا ناصا ድምፂ ኤርትራውያን ክቡራት ሰማዕትና ዓለታዊ ዜና እንሆ። ኣሜሪካ ሰራዊት ኤርትራ ካብ ትግራይ ይወፅእ ምህላው ከም እትፈልጥ ኣፈኛ ጉዳያት ወፃኢ ኣሜሪካ ነት ፕራይስ ገሊጹ። ንሱ ነዚ ዝገለጸ ብሶኒ 13 ለካቲት ምስ ጋዜጠኛታት ኣብ ዝገበሮ ጋዜጣዊ ዋዕላ እዩ። ብዛዕባ ኢትዮጵያ ኣብ መንጎ መንግስትን ኦርቶዶክስ ተዋህዶ ቤተ ክርስቲያንን ዝተፈጥረ ዘይምርድዳእ ሕቶ ዝቐረበሉ ወኪል ኣሜሪካ ርግእቲ ኢትዮጵያ ንኽትህሉ ከም እትሰርሕን ኣብ መንጎ ክልል ትግራይን ፌደራላዊ መንግስትን ዝነበረ ግጭት ንኽዓርፍ ምስ ከም ኢጋድን ኣፍሪቃዊ ሕብረትን ዝኣመሰሉ መሻርክቲ ብርቱዕ ጻዕሪ ምግባራን ኣስሚሩሉ። በመቕጻል ነድ ፕራይስ ኩሎም ተጻረርቲ ሓይልታት ንትግባረ ስምምዕ ፕሪቶሪያ ይሰርሑ ምህላዎምን ደሓን ውፅኢት ይርከበሉ ከም ዘሎን ሰራዊት ኤርትራውን እንተኾነ ንኢትዮጵያ ለቂቑ ይወፅእ ከም ዘሎ ኣሜሪካ ከም እትፈልጥ ሓቢሩ። ኣብ ኩናት ሓድሕድ ኢትዮጵያ ተሳትፎ ዝነበራ ኤርትራ ሰራዊታ ካብ ትግራይ ከተውፅእን ካብ ውሽጣዊ ጉዳያት ኢትዮጵያ ኢዳ ክትስሕብን ብኣሜሪካን ማሕበረሰብ ዓለምን ከበድቲ ምሕፅንታን ፀቕጥታትን ክግበረላ ምፅንሑ ይዝከር። ብመሰረታ ፕሪቶሪያ ኣብ መንጎ ሓይልታት ትግራይን ፌደራላዊ መንግስቲ ኢትዮጵያን ዝተበፅሐ ስምምዕ ኣብ ክልል ትግራይ ምቋም ጊዜያዊ መንግስቲ ከም ዝተጀመረ ተሓቢሩ። ብረቡዕ 15 ለካቲት ኣባላት ሰናዳይት ኮሚቴ ጊዜያዊ መንግስቲ ትግራይ ምስ ጋዜጠኛታት ኣብ ዝገበረቶ ፈላም ርክብ ኣብ ትግራይ ጊዜያዊ መንግስቲ ናይ ምቋም መስርሕ ከም ዝተጀመረ ገሊጻ። ኣባልታ ኮሚቴ ጀነራል ታደሰ ወረደ ብዛሃቦ ቃል ድሕሪ ስምምዕ ፕሪቶሪያን ንዑ ስዒቡ ዝነበረ ኣብ ናይሮቢ ቀዳማይን ካልኣይን ኢሉ ዝጠቐሶ ስምምዓት ተግባረት ስምምዕ ሰላም ድሕሪ ምግምጋም ኣብ ክልል ትግራይ ጊዜያዊ መንግስቲ ዝትከለሉ ግዜ ከም ዝኣኸለ ሓቢሩ። ንሱ መግለፂኡ ዋላ እኳ ሰራዊት ኤርትራ ሙሉእ ብሙሉእ ካብ ትግራይ ኣይውፃእ ምስ ፌደራል መንግስቲ ዝተፈፀመ ስምምዕ ንድሕሪት ክምለሰሉ ብዘይክእልን ርግፀኛ ክንኮነሉ ብእንኽእልን ደረጃ ይፍፀም ብምህላው መሰጋገር መንግስቲ ናብ ናይ ምቋም መድረኽ በፂሕና ብምባል እቲ ጊዜያዊ መንግስቲ ካብ ክልቲኦም ወገናት ማለት ትግራይን ፌደራልን ብዝተዋፅኡ ኣካላት ከም ዝቐውም ንተልእኹኡ ኣወዳድብኡን ኣሳታፍነቱን ብዝምልከት ኣብ ዝቕፅል ቀረባ መዓልታት ምስ ኣብ ውሽጥን ወፃን ዝርከቡ ተወላዶ ትግራይ ዝርርብ ክግበር ምዃኑን ኣስሚሩሉ። እቲ ጀነራል ሰራዊቱ ኣብዚ ፖለቲካዊ መሰጋገር መድረኽ ክሳተፍ ምዃኑ ብምንጻር ኣሳታፊ ግሉፅን ዲሞክራሲያውን ብዝኾነ ገባብ መንግስቲ ከም ዝምስረትን ጊዜያዊ መንግስቲ ትግራይ ኣብ ቀረባ ግዜ ዕላው ከም ዝኸውንን ገሊጹ። መበል 42 ኣኼባ ቤት ምኽሪ ፈጸምቲ ስራሕ ኣፍሪቃዊ ሕብረት ብረቡዕ 15 ለካቲት ኣብ ኣዲስ ኣበባ ተጀሚሩ። ኣብቲ ኣኼባ ሚኒስትራት ጉዳያት ወፃኢ ኣባል ኣፍሪቃዊ ሕብረት ከም ዝሳተፉ ይፍለጥ። ናይቲ ድሕሪ ሓደ ሰሙን ዝካየድ መበል 36 ጉባኤ መራሕቲ ኣፍሪቃ እቲ ቤት ምኽሪ ትግባረ ነፃ ንግዳዊ ዞባ ኣፍሪቃ ይቀላጠፍ ዝብል መርሓ ቴማ ክኸውን ከጽድቕ እንከሎ ኣብቲ ጉባኤ ዝቐርቡ ኣጀንዳታት ክውስን ምዃኑ ተፈሊጡ። ኣብቲ ኣኼባ ውሕዳት ሃገራት ኣፍሪቃ ጥራይ ወከልተን ምስዳደን ኣገራሚ ዛዕባ ኮይኑሎ። ምንጭታት ሬድዮና ካብ ኣዲስ ኣበባ ከም ዝሓበርዎ ብምኽንያት ዝግበር ዘሎ ኣኼባታት ኣፍሪቃዊ ሕብረት ኣብታ ከተማ ከቢድ ፀጥታዊ ስጋት ተፈጢሩ ከም ዘሎን እታ ከተማ ኣብ ትሕቲ ጽኑዕ ፀጥታዊ ቁፅፅር ከም እትርከብን ይሕብሩ። ኣብዚ ካብ 16 ክሳብ 19 ለካቲት ዝካየድ ናይ ሎሚ ዓመት ኣኼባ መራሕቲ ሃገራት ኣፍሪቃ ኤርትራ ክትሳተፍ ንምዃና ዛጊድ ብወግዒ ተሓበረን። ኤርትራ ንነዊሕ ዓመታት ኣብዚ ኣኼባ ብደረጃ ፕሬዚደንት ክትሳተፍ ከም ዘይከኣለትን ኣብ 2011 ኣብ ልዕሊ ኣኼበኛታት ግብረ ሽበራዊ መጥቃዕቲ ከተካይድ ሓሲባ ብምባል ኣህጉራዊ ክሲ ቀሪቡላ ምንባሩን ይዝከር። ዜና ኣብዚ ይፍጸም። ሬድዮ ኤረና ናጻ ድምፂ ኤርትራውያን